التاريخ كجمر أوشت أمريكا تركب كتما أريزونا حدا عبي بيت مأسرت له جرين ستوال حلو أسرات نحد بالام سبال عبد بيت مأسرتي نايزلو مافياتات حلافي كاب حاشش تشيطو مسترخب جنزب عندها بنعزب بالام عبد هاجر ألو استوهاللو مافيا خوينو والا ببيت فردي كأسر تأزاز تواهبو نبيت محايور نتأتوه اتذكرم كن اتناي بالام سأسرلو خفلي كابتم اللو كاب زبال معرف كايش هوتيل زن اسايكونن بتوسخ بالام كحلو نايب على البوديغارد وطيرو عبد بيت مأسرت خمس نبر نردا بزخي أكل اتنايت بيت مأسرت قند حلافن اتم حلوتون مبسحتهم ناي بالام ترف مرف سبالعو امونا تاقلقلتو خمس خونون نردا جرين النبالام سلت دحر مهابو نابتو قربا غزين بوليس قتيلو نابيت مأسرت ساعتوا جاكس تبهال اسور امرحه جريل نجاك بوليس قتل اسور كمزز لو دحر منكر زتوسنه هاريمو يخيد تعزبتنا سموناتنا دحري تملسنا مو جاكن كلتا ايروختون نناي بالام بانكن دا سرقون عزاب بعل جاك زدلي ومت انجنزبن زتفالاليو حبريتاتاتن مسوسدو كابت بانكين داوت خلو زي حاسبو ببوليس تخبيبهم اتم كلتاي اروختو دما ببوليس تتوكيسوام كموتو خالو جاك دما نمبزحتوهم بولايس ببقعت هاريمو نمحتام نبحد بولاسوم استيبه بحد بوليسي تحاز ات بوليس شكوتو ناب جاك اقنعو ابس نبر الأوان جاك ناب اقوتوي توامو مسرعيو قدم حجي كم زفالتو نت بوليسي نقرو ات بوليس تما اتقبننيا جاك كم زخونا مستردئن ابس فزازلو ساعاتن جاك نت ايرو كابت بولاسو حيزو ختصدف كاله دحرزت بوليس بتحت بمنبارو اب رؤسو خبيد مقدات متيحوه بقطبت كموت كله جاكن بيوت تاريفو كابت بوتا كهدم كاله داغماي تعزبتنا بحسب ندحريت ملسنا مو جاك نمنتاينت بوليس كم زقاتلو يبرهلنا ادمستوسنا غزي نبالام سرحو سبكو بولايس امنا جاك زابمتا عينون دارأيه نسبيتو بأسقاق جكاني قتلوا كابتن قتلت اتحاد دما اتجاك كابت بولاسو أصديفو زقاتلو بوليس كم زخونن نردا دحرز جاك نت بوليس تحر مقتالو كابت ناي بالام بانك السرقو نتوم قبننياتات بولايس قالت سندن حبريتاتاتن نبترشا استوهالت كازيتنا بملأخ كم ستأثرن نردا جاك نابت بيت مأسرت مسقاتوا ترشا متى بزعوات سند حيزو زلو مسحاتتاتو جاك دما ات سند ابتا هاجر نزلو نايل علوي بيت فرد حلاف جونسون كترقيو ينقرا ابتا ساعتها جاكن كالوت تأثرتن تأكيبهم صاحب الأبس نبرو لساعات سيمون استبهاله ناي بالام سرحتنيا أسور نتم حدش تتأثرتي ناشم أخفلو اندا تزاورك حاتم جمرة سيمون نت ناي مجمرة حدش أسور بمخاد ناشم أمسحاتتو ات أسور دما والحدث الدخم زيبولو ان سيمون بتحتنا ولان تملسلو سيمون جن بزي حزينتا بحمق يهارمو قتيلو سيمون ناب جاك بمخاد نتسربا قدمي مجمارو جاك بقولتوف ان سيمون انتخطلتو نحمدو من العلي كبروم دحرزي مسحو بسلام مبلع قتاله دحر مساح بالام جاك استبهال اسور نتما بتحتيو السرحو اسرات نزقت قطم زينا سلازبطحو بحرق انت مليئو نجاك بفيديو كول كم زسراربو يكبر قتيلو بالام نجاك أبصرحم سراحات متأتتاو كي كبر متأنققتا دحر مهابو انت زي كوينو جن اقر سبيتو خمس سعبن ناتعجا خمس بزحون يفكرالو ابتا معالتتان مشاتو جاك اب كفلو دقيسو بزنبرو الأوان سلسته ببالام استلأخو أسرات متيم ابلع لجاك متقعت خفتو محاسبو مكان تنبرو جاك بزي حاسبو منقدي عطفيتا ملس الداليو يسرروم نتصبحيتو دما تريشا نتجاك زهبا سند حيزا نابت زبلا جونسون مسكدت اتا نايت لعلواي بيت فرد حالة فتحابيت كن جونسون بهو خسراح مغنيت حجي خمسي يلن نتريشا تنقرا ماركس تبهاله نايت لعلواي حالة بتحقاقاز نتسرح نت فايل انتهيباتو بغطان جونسون كم تحلو خمس خيل ولا انتنقرا تريشا قن ماركس لازي آمنتو نجونسون كاب صراح مستملسة بعلاقة بو خمس خونات نكرتو تريشا ننوي كتصبح دحر مصنحة دما أموداتو نجونسون بمركب قبننياتات بولايسن ننحق سمويا سكالت سند كم زلوا بمنكر نت فايل هابتو
ድሕሪ ትሪሻ ናብቲ ጃክ ዝተኣሰረሉ ቦታ ብምኻድ ንጃክ ነቲ ሰነድ ናብቲ ብፅሕዮ ዝበላ ሰብ ከም ዘረከበቶ ነገረቶ። ጃክ ምስ ትሪሻ ተዘራሪቡ ናብ መዕረፊኡ ምስ ተመለሰ ዊልያም ዝተባሃለ ሰቅተኛ ተኣሳሪ ናብ ጃክ ብምምፃእ ንጃክ ምስ ባላምን ንዑ ዝሰርሑ ሰባት ቀፃሊ ምበኣስ ኣብ መወዳእታ ክጎድኦ ከም ዝኽእል ይመክሮ። ኣብቲ ውሽጢ ቤት ማእሰርቲ ኣዋልድ ኣብ ዝእሰራሉ ክፍሊ ክልተ በፅበፅቲ ዋልድ ድሕሪ ናይ ነዊሕ ባእሲ ምክያድ ኣብ መወዳእትኡ ፖላይስ መፂኦም ንክልቲአን ይፈላለዩወን። ድሕሪዚ ነታ ኤለና ዝተባሃለት እስርቲ ኣብ ገጻ ማስኪ እትዮም ናብ ባላም ይወስድዋ። እታ ምስ ኤለና ትባስ ዝነበረት ጓል ንባላም ትሰርሕ እስርዲ ብምባራ ባላም ንኤለና ኣብቲ ውሽጢ ቤት ማእሰርቲ ሽግር ዝበሃል ከይትፈጥር ድሕሪ ምፍርርሑ ነታ ዝሃረመታ ጓል ድማ ከይዳ ይቕሬታ ክትሓታ ይነግራ። ቀፂሉ ባላም ነቶም መወዳት እሱራት ነቲ ብዝሓለፉ እዋናት ሽግር ዝፈጥር ዝነበረ ተኣሳሪ ጃክ ምቕታል ዝኸኣለ እሱር ናይ $10,000 ሽልማት ከም ዝረክብ ብምንጋር ትእዛዝ ኣመሓላለፈሎም። እቲ ናይ ባላም ትእዛዝ ኣብ ዊልያም ስለ ዝበፅሐ ዊልያም ንጃክ ክጥንቀቕ ነጊርዎ ብዙሕ ከይፀንሐ ብዙሓት እሱራት ተኣኪቦም ንጃክ ንምቕታል ይመፁ። እንተኾነ ግን ዊልያም ኣብ ጎኒ ጃክ ጠጠው ብምባል ነቶም ዝመፁ እሱራት ብቐሊሉ ከሃርምዎም ከኣሉ። ባላም ድማ ኣብቲ ውሽጢ ኣፓርታማ ክፍሉ ከሎ ካብቲ ላዕለዋይ ሓላፊ ጆንሰን ተደዊሉሉ ትሪሻ ዝበሃል ጋዜጠኛ ነቶም ምስኡ ዝሰርሑ ዝነበሩ ፖላይስን ብዙሓት ናይ ሕጊ ሰብ ሞያን ክሲ ንምስራት ተጓየ ከም ዘላ ይነግሮ። ባላም ድማ ነዚ ኩሉ ነገር ምስ ሰምዐ እቲ ናይ ላዕለዋይ ቤት ፍርዲ ሓላፊ ጆንሰን ምስ ባላም ከም ዝሰርሕ ንዘይፈለጠት ትሪሻ ድሕሪ ምምፅዳቑ ነታ ጋዜጠኛ ካብ ገጽ ምድሪ ቀልጢፎም ከወግድዋ ትእዛዝ ኣመሓላለፈ። በታ መዓልቲ እዚኣ ጃክ ኣብ ውሽጢ ላውንደሪ ኮይኑ ክዳኑ እንዳሓፀበ ከሎ ንባላም ተኣመንቲ ዝኾኑ ናይቲ ቤት ማእሰርቲ ሓለውቲ መጥቃዕቲ ከብፅሕሉ ዋላ እንትፈተኑ ጃክ ግን ብቐሊሉ ክገላብጦም ንዕዘብ። ድሕሪዚ ካብቲ ላውንደሪ እንዳወፅእ ከሎ ብዙሓት እሱራት ክሃርምዎ ከም ዝመፁ የስተውዕል እሞ ነቶም ክቐትልዎ ኢሎም ዝመፁ እሱራት ዋላ ከምቲ ዝሓሰብዎ ኮይኑሎም ቀቲሎሞ ኸማን እቲ ተዳሊሎም ዘሎ ሽልማት 10,000 ብምዃኑ ከማቐልዎ ከለዉ ኣብ ኢዶም ዝበፅሖም ሰልዲ ዋጋ ከም ዘይብሉ ምስ ነገሮም እቶም እሱራት ዘረባ ጃክ ሓቂ ዝሓዘለ ብምዃኑ ገዲፎሞ ይኸዱ። ኣብ ደገ ድማ ትሪሻ ክትሕግዛ ብምሕሳብ ኣሊስ ትበሃል ብጠበቓ ትሰርሕ መሓዛኣ ብዛዕባ ባላምን ምስኡ ዝሰርሑ ሰባትን ኩሉ ነገር ብግልፂ ትነግራ። ኣብታ መዓልቲ እዚኣ ኣብቲ ኣዋልድ ዝእሰራሉ ቦታ ኤለና ብቐዳማይ ንዝተበኣሰታ ካት ትበሃል ምስ ባላም ትሰርሕ እስርቲ ብምኻድ ነገር ትደልያ። በዚ ዝሓረቓ ካትን መሓዙታን ንኤለና ምስ ቀጥቀጥኣ ኤለና ሃለዋታ ከም ዘጥፍአት መሲላ ወደቐት። በዚ ምኽንያት ድማ ኤለና ናብቲ ናይቲ ቤት ማእሰርቲ ክሊኒክ ተወሲዳ ምርመራ ይግበረላ። እቲ ሓኪምን ነርስን ድማ ንኤለና ዕረፍቲ ክትረክብ ገዲፎማ ምስ ከዱ ኤለና ካብቲ ሃለዋታ ጥፊኣትሉ መሲላ ዝነበረት ተበራቢራ ዝተኣሰረትሉ ፌሮ ብምፍታሕ ናብቲ ላዕለዋይ ፍሎር ብምእታው ክትዛወር ጀመረት። ድሕሪ ዝተወሰነ ጉዕዞ ድማ ኤለና ናይቲ ሴክሬት ካሜራ ዘለዎ ቦታ ስለ ዝረኣየት እቲ ቦታ ከይጠፍኣ ኣብ ኣካላ ቢቢሮ ሲኢላ ናብቲ ክሊኒክ ተመለሰት። ኤለና ናብቲ ክሊኒክ ትምለሰሉ ኣብ ዝነበረት እዋን ድማ ሃንደበት ከይሓሰበቶ ምስታ ነርስ ክትራኸብ ኣብ ጫፍ በፂሓ ነበረት። ነዚ ነገር ዝዕዘብ ዝነበረ ዊልያም ግን ኮነ ኢሉ ነታ ነርስ ኣብ ዕላሊ እትዋሞ ንኤለና ካብ ምርኣየ ድሕና ነጽባሃይቱ ጃክ ምስ ዊልያም ኮይኖም የዕልሉ ብዝነበሩሉ እዋን ዊልያም ናይ ብሓቂ እሱር ዘይኮነስ ንባላም ኣብ ትሕቲኡ ንዝሰርሑ ገበነኛታት ፖላይስ ኣብ ትሕቲ ቁፅፅር ሕጊ ንምውዓል ብህቡእ ዝሰርሕ ናይ FBI ኤጀንት ከም ዝኾነ ንጃክ ይነግሮ። ብተወሳኺ ካልእ ምስተን ኣዋልድ ከም እስርዲ ተመሲላ ናይ FBI ኤጀንት ኤለና ዝበሃል መሳርሕቲ ከም ዘላ እውን ኣብርሃሉ። በስትማ ዊልያም ንጃክ ንባላም ንሓንሳብን ንሓዋሩን ካብቲ ተሓቢኡሉ ዘሎ ውፅኦም ንኽሕዝዎ ክሕግዞም ንጃክ ይሓቶ። ጃክን ዊልያምን ብከምዚ ኣብ ዝማኸሩሉ ሰዓት ድማ ባላም ዝኸፈሎም እሱራት ብምምፃእ ክበኣስዎም ምስ ፈተኑ ክልቲኦም ሓያላት ብምባሮም ንኩሎም ወዋግኦም ይህብዎም። እቲ ባእሲ ተባኢሱ ፖላይስ ኣብ መንጎ ብምእታው ንጃክ ንበይኑ ክኣስርዎ ከለዉ ንዊልያም ድማ ናብቲ ናይቲ ቤት ማእሰርቲ መሓዳሪ ናብ ብሌን ይወስድዎ። ዊልያም ኣብ ናይ ብሌን ቤት ጽሕፈት ምስ ኣተወ ብሌን ንዊልያም ምስ ባላን ኣብ ዘየዋፅኡ ውርደ ይብኒ ከይኣቱ ኣጠንቂቑ የፋንዎ።
ንጽባሒቱ ድማ ትሬሻ ናብቲ ቤት ጽሕፈት ናይ ጆንሰን ብምኻድ እቲ ብቐዳማይ ዝሃበቶም ጉዳይ ኣብ ምንታይ ኩነታት ከም ዝበጽሐ ክትሓትም ዋላ እንተደለየት ግን ንጆንሰን ክትረኽቦ ብዘይምኽኣላ ንማርክ ጥራሕ ረኸበቶ። ማርክ ድማ ንትሬሻ እቲ ጉዳይ ካብኦም ብተወሳኺ ኩሉ ዘለዋ ሓበሬታ ንኤፍቢኣይ እንተተረክቦም ስለ ዝመኸራ ትሬሻ ምኽሩ ሰሚዓ ናብ ገዝኣ ኣምርሐት። ኣብታ መዓልቲ እዚኣ ድማ ጓል ባላም ነባ ክትበጽሕ ስለ ዝመጸት ባላም ካብቲ ዝነብረሉ ጽቡቕ ኣፓርታማ ወፂኡ ንጓሉ ንምርካብ ናብ ካልእ ክፍሊ ክኸይድ ጀመረ። ናይ ባላም መውፃእ ዝረኣየ ዊልያም ድማ ንባላም ኣብ ትሕቲ ቁፅጥር ምውዓል ዕድሎም ሕጂ ከም ዝኾነ ተረዲኡ ነታ ምስኡ ትሰርሕ ኤለና ምልክት ይህባ። ኤለና ድማ ናብቲ ዝተኣሰረትሉ ክፍሊ ተመሊሳ ዳግማይ ከም ዘሕመማ ንምምሳል ኣብ መሬት ወዲቓ ክትጋላበት ጀመረት። እቲ ናይቲ ቤት ማእሰርቲ ዋርድያ ድማ ኤለና ሓሚማላ ኢሉ ብምሕሳብ ተሰኪሙ ናብ ሕክምና እንዳወሰዳ ከሎ ኤለና ብቕጽበት ነቲ ተሰኪምዋ ዝነበረ ፖሊስ ሃለወቱ ከም ዘጥፍእ ትገብሮ እሞ እቲ ናይ ሓለውቲ ክዳን ኣውፂኣ ንዊልያም ሃበቶ። ዊልያም ድማ ከምቶም ዋርድያ ብምምሳል ናብቲ ናይቲ ቤት ማእሰርቲ ማዕፁ ዝቆጻጸር ክፍሊ ምስ ኣተወ ኤለና ድማ ብላዕለዋይ ፍሎር ብምድያብ ነቲ ብቐዳማይ ዝረኣየቶ ናይ ሴክሪት ካሜራ መቆጻጸሪ ክላስ ብምእታው ነቲ ብኡ ዝነበረ ፖሊስ ሃሪማ ብምስራር ኣብቲ ቤት ማእሰርቲ ዝከናወኑ ነገራት ብስክሪን ክትዕዘብ ጀመረት። ባላም ድማ ኣብቲ ናይ ጋሻ መራኸቢ ቦታ ኣሎ። ጓሉ ብናይ ኣባ ናይ ገበን ስራሕ ሓሲና ክትቆያቆ ጸኒሓ ምስ ከደት ባላም ድማ ናብቲ ጽቡቕ ኣፓርታማ ክፍሉ ክምለስ ክብል ዊልያም ነቲ ጃክ ተኣሲሩሉ ዝነበረ ክፍሊ ከፍተሉ እሞ ጃክ ድማ ክወፅእ ክብል ሓደ ዋርድያ ጠጠው ክብሎ ምስ ፈተነ ጃክ ነቲ ሓላዊ ብጽኑዕ ቀጥቂጡ ክዳኑ ተኸዲኑ ካብቲ ክፍሊ ክወፅእ ከኣለ። ጃክ ብኤለና እንዳተመርሐ ኣብቲ ባላም ዘለዉ ክፍሊ ክበጽሕ ክብል ናይቲ ቤት ማእሰርቲ ኣመሓዳርን ካልኦት ፖላይስን ናብቲ ኤለና ዘላቶ ክላስ ብምጽኦም ኤለና ነቲ ካሜራ ምክትታል ኣቋሪፃ ኣብቲ ውሽጢ ፍሎር ደይባ ተሓብአት። ንጃክ ድማ ካሜራ እንደረኣየ መንገዲ ዝሕብሮ ሰብ ብዘይምህላዉ ባላም ከሽክዖም ይኽእል እዩ። በስትማ ዊልያም ንባላም ኣብ ዘለዉ ከጽንሖ ብምሕሳብ ነቶም ተኣሲሮም ዘለዉ እሱራት ማዕጾታቶም ኩሉ ይኸፍቶም እሞ እቶም እሱራት ድማ ተሓባቢሮም ነቶም ናይቲ ቤት ማእሰርቲ ፖላይስ ክቅጥቅጥዎም ጀመሩ። ጃክ ድማ ከጥቅዕዎም ንዝመፁ እሱራት እንዳተሳሃለ ናብ ባላም ምኻድ ጀመረ። እንተኾነ ግን ኣብ ማእኸል መንገዱ እቲ ንባላን ዝሰርሕ ሲሞን ስለ ዝረኸቦ ምስኡ እንዳተባኣሰ ከሎ ሲሞን ንጃክ ብኻራ ወጊኡ ይሃርሞ። ጃክን በዚ ከምዘይንበርከኽ ንሲሞን ሓመድ ድፋጭዎ ኣስትዩ ናብ ባላም ይኸይድ። ትሬሻ ድማ ምስ መሓዛ ኣሊስ ኣብ ገዛ ኸላ እቲ ላዕለዋይ ሓላፊ ጆንሰን ንኣሊስ ደው ኢሉ ንትሬሻ ከተካርጃ ኣዘዛ። ኣሊስ እውን ብሕቡእ ግቦ እንዳተቐበለት ትሰርሕ ገበነኛ ብምባራ ንትሬሻ ኣዘንጊዓ ከይሓሰበቶ ተሃርማሞ ትሬሻ ወደቐት። እንድሕሪ ንትሬሻ ክትቀትላ ክትብል እቲ ናይ ጆንሰን ተሓጋጋሲ ማርክ ከበይ መፂኹ የተባሃለ ኣሊስ ብሽጉጥ ተኩሱ ይቀትላ። ድሕሪ ማርክ እቲ ሓቀኛ ስርሑ ናይ ኤፍቢኣይ ኤጀንት ከም ዝኾነን ንጆንሰንን ኣብ ትሕቲኡ ዝሰርሑ ገበነኛታትን ድማ ኣብ ውሽጢ ቁፅፅር ንምውዓል ንናይ ጆንሰን ተሓጋጋዚ መሲሉ ይሰርሕ ከም ዝነበረ ንትሬሻ ይነግራ። ኣብ መወዳእታ ድማ ጃክ ምስቲ ዝደልዮ ዝነበረ ባላም ይራኸብ እሞ ከቢድ ዝኾነ ባእሲ ይለዓል። ድሕሪ ናይ ነዊሕ ባእስን ምግልባጥን ድማ ባላን ኣብ ልዕሊ ጃክ ፀብለል ብምባል ንጃክ ኣውዲቑ ይቆጥቁጦ። ጃክ ድማ በዚ ከቢድ ናይ ህይወት ጉዳይ ባእሲ ባላም ንሰበይቱ ብጭካነ ዝቐተለሉ ገባብ ንሱ እውን ብባላም ንኸይሰዓር ንነብሱ ብምእማን ዳግማይ ትስእሞ ንባላም ካብ ጥቕሚ ወፃኢ ይገብሮ። ድሕሪዚ እቶም ናይ ኤፍቢኣይ ኤጀንት ናብቲ ቤት ማእሰርቲ ብምምፃእ ነቶም ምስ ባላን ዝሰርሑ ዝነበሩ እሱራት ይወስድዎም። ኣብ ደገ ድማ ብትሬሻን ማርክን ሓገዝ ነቲ ላዕለዋይ ሓላፊ ጆንሰንን ሓዊሱ ንኩሎም ናይ ባላም ተሓባበርቲ ኣብ ትሕቲ ቁፅፅር ኣተዉ። ድሕሪዚ ጃክ ብዝበፅሖ ጉድኣት ሓገዝ ንምርካብ ብዊልያም እንዳተወሰደ ከሎ ዊልያም ንጃክ ናይ ኤፍቢኣይ ኤጀንት ኮይኑ ክሰርሓሎም ከም ዝደሊ እንዳነገሮ እንዳረኣና ትዕዝብትና ኣብ ዝንዛዝም ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። እንተፈቲኹማ ላይክ ሼር ብምግባር ዘለኩም ሃናፅሪት ይኹን ሓበሬታ ኣብ ኮሜንት ሴክሽን ኣሙጡልና። ነዛ ቻነልና ሰብስክራይብ ዘይገበርኩም ሰብስክራይብ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም ንዓኹም።